ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። መብራት፣ ንዓኺ እንዴት ትገርናው? እየይ፣ ኣቤት። ማይ ስቀንቅለ። ሕራይ። ወይ፣ እንታ ወደይ ሕራይ። እንካ። ኣብዚ ጎሪ። ይምሓርኪ ዝብለኪ መሲለኪ። መብራት! ኣቲ ንዓኺ እንዴ? ስተኪኒ ከኣ ኣምጽለይ። ስተኪኒ? ስተኪኒ ወ። ንባኒ? ንባኒ ስተኪኒ የድልየኒ። እም? ባኒ ዘይኮነን ኮራርምትና ወዲእና ዘሎ። እንጀራ ካብ ዘይትስንክቲ ክንደይ እዩ ኮይኑ ዘሎ? እሞ እንተ ተቐርቂርካስ በቲ ዝሃብኩኻ ማይ ጌርካ እንደስክቱ ካብሎ። ናብ ፋኛቱራ ከየስተኩኺ ተምጽለይ ዲኻ ኣይተምጽለይ? ቀልጥፊ! እምቦ። ኣንታ ወደይ፣ ተሃኒቕካ ዲኻ ዋላስ ተሰርኒቕካ? እንካ። ክሞተልኪ ክስርነቐልኪ፣ ጸላእየይ ሕንቕ ስርንቕ ዘይብል። ኣነ እዚ ይትረፍ ሞት እብለኪ ኣለኹ። እርጋን ከማን ናብዛ ጥቓይ ኣይትቐርብን እያ። ኣንታ ወደይ፣ ሕማመይ ዘይተኽእለኒ ኢኻ። እንታይ ገይረካ እየ ጽቡሕን ዘይጽቡሕን ትዛረብ? ጽቡሕን ዘይጽቡሕን? ዘይጽቡሕ ደኣ በሊ። ዋ፣ ኣብ ቁርሲ ጸብሒ ካብ ዘይንርኢ ክንደይ ድዩ ኮይኑ ዘሎ? እሞ ዘየምጻእካለይ ዶ ክቐርበልካ ኮይነ? ኣምጻለይ እንዶ። ባኒ ብሻሂ ዘይኮነሲ እንቋቑሖ ባኒ ክትበልዕ። ወረ ነቲ ባኒ ብእንቋቑሖ ጠቕሊልካ ክትበልዖ? ባኒ ብእንቋቑሖ ክሰርሓልካ? ምዕራፍ። ሰብ ኢሎሞ፣ ሰብ ኢሎሞ። ሄታ፣ ሮቤል ሓወይ ደሓን ዲኻ? ሶና ሓፍተይ፣ እታ እዋን ክዳ ቀልጢፍኪ መጺኺ። ንዓናይ በሊ ሻሂ እንዳሰተና ኢና ነዕልል። ነይ ነይ፣ ብህጹጽ ደልየኪ ኣለኹ ስለ ዝበልካኒ እየ መጺኤካ እምበር ስራሕ እኮ ኣለኒ። ኖ፣ ንዕናይ እንዶ እዚ ኮፍ ኢልካ ተረጋጊእካ እዩ ዝዝረቦ። ንዕናይ እሞ ምስ ወዳእና ከኣ ታክሲ ገይረ ኣብጽሓኪ። ኣብዛ ጥቓኻ፣ ኣብዛ ሒምቦል ኣብ ሪጋ እየ ጸኒሐ። መጻኹ ኢለዮም እየ እኳ መጺኤ። ንገረኒ ደኣ። እሞ ብሪጋ ተጸኒሕኪ ደኣ እሞ ወዲእኪ ደይትመጺ? እንድዒ፣ ኣነ ሽርሽርቲ እንድየ። ሓደ ሰብ ብህጹጽ ደልየኪ ኣለኹ እንተ ኢሉኒ፣ ስቕ ኢለ እየ ዝሻቐል። ኣብዚኣ ከለኹ ብደወይ ደኣ ንገረኒ። እንታይ ኢኻ ኮይንካ? ገዛና ደሓን ኣይኮኑን ድዮም? ኢሂ፣ ንስኻ ደሓን ኣይኮንካን ዲኻ? ጓልካ ዶ እንታይ ኮይና እያ? ዋ፣ ኣቲ ሰኑ ሓፍተይ እንታይ ኢኺ ትኾኒ ዘለኺ? ዋ፣ ንሕና ደኣ እንታይ ከይንኸውን? ገዛና ከይመጻኺ ኣብቲ ጎዳይፍ ዘሎ ገዛኺ ስለ ዝቐነኺሲ፣ በቲ ሓደ ወገን ናፊቐኪ፣ በቲ ሓደ ወገን ከኣ ብጉዳይ ባባን ማማን ምስ ኣቤል ሓወይ ዝተዘራረብናያስ ከዕልለኪ ስለ ዝደለኹ እየ። ብዛዕባ ባባን ማማን ደኣ እንታይ? እዚ ጉዳይ ብደውካ ዝረብ ስለ ዘይኮነ፣ ኪዲ እሞ ጉዳይኪ ወዲእኺ ምጽኒ፣ ሽዑ ኮፍ ኢልና ነዕልል። ኣታ ንገረኒ እንዶ፣ ምሽ ንእሽተይ ጉዳይ ከም ተሻቕለኒ ትፈልጥ ኢኻ? እዚ ጉዳይ እዚ ተጀሚርናዮ ኸኣ ግድን ክንውድኦ ኣለና። ዋ፣ ሪጋ ሒዘ መጽየ ደይኮንኩን ክትብሊ ጸኒሕኪ? ዋ፣ ዶስ ከምዘን መጎጎ ኣጒደን ጋዝ ወሊዐን ከዕልላ ክብላ ኣብ ሓደጋ ዝኣትዋ ትኾኒ ኣለኺ። ሮቤል፣ ትጻወት ኣለኻ? እዚ ክሳብ ሕጂ ሃለውለው ክትብሎ ዝጸናሕካ ቀደም ምነገርካኒ። ሕጂ ትነግረኒ ዲኻ ኣይትነግረንን? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መብራት! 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 እዋይ። ኣንቲ ንዓኺ እንዴ? ኣንታ ሕጂ ኸ እንታይ ኢኻ ኮይንካ? ሕጂ ኸ እንታይ ኾንካ ክትብልኒ? እወ፣ እንታይ ኢኻ ኮይንካ? ወይ። ደሓን፣ ካልሰይ ጥራይ እሞ ኣምጽለይ፣ ናይዛ እንታይ ኢኻ ኾንካ ዝበልክያ መልሲ ድማ ጽቡቕ ገይረ ባዕለይ ክርእየኪ። ኣንታ ወደይ ክንደይ ትጭክን ኢኻ፣ ክንደይ ትጭክን። ሓሚመ ክቑንዞ እናረኣኻንሲ፣ ኣክንዲ ሕክምና ዶ ክወስደኪ፣ ኣዕርፊ ትብለንስ፣ ካብ ትድቅስ ኣትሒዝካ፣ ብጃማይ፣ ሻባቶይ፣ ውዳሰ ማርያመይ ኢልካኒ ሂበካ። ምስ ተሳእካ ድማ፣ ኮስትሞይ፣ ሽጎማኖይ፣ ጁባይ ኢልካኒ ሂበካ። 20 ጫማ ከም ዘለካ ኸኣ፣ ነዛ እንኮ ጫማኻ ደልየ ስኢነያ ቤላ ኢልካኒ። ምስ ዕገርገርካ ኸኣ ሂበካ። ዋይ፣ ወሪድኒ። እዋ፣ እሞ ሂበልኪ። እዚ ዘኪ ተምጽለይ። ሓሚመ እንዲኻ ትርእየኒ ዘለኻ፣ ምሓገዝካኒ። እምበር ከም እተኹሳ ጓንዴስ ቶግ፣ ቶግ እንዳበልካ ትእዝዘኒ። ትስ ኢልካ ባዕልኻ ደሊኻ ዘይትረኽቦ። ኣበይ ክረኽቦ? ንስኻትክን ዘቐመጥክንኦሲ ኣበይ ክረኽቦ? ሰብኡት ዘዘምጸናዮ ግን ኣልዒልክን ኣበይ ከም ትሽግጥኦ ስለ ዘይንፈልጦ፣ ከመይ ቢለ ከምጽኦ? ኦይ፣ ሰብኡት እምበር ድፉናት ልቢ። ደሊኹም ንብረት ዘይትረኽቡ በቃ። ካብኡ ሓሊፍክስ እንታይ ክትገብሪ ድየ ተመሪዐኪ? ኣይ፣ ብዘይክኡስ ካልእ ስራሕ የብለይን? እቲ ናይ ገዛ ስራሕ ደኣ መን ስርሓለይ? ዶስ ናይ ገዛ ስራሕ ከም ዘይስራሕ ስለ ትሓስቦ እዩ? መልሰለይ። ንዓኻ እየ ከይትሕመኒ። ኣበይ ደኣ ጸኒሑ እዚ ኩሉ ሓይሊ? ለይቲ ዶ ምሉእ ለይቲ ተሰንጠቕኩ፣ ተሸንጠቕኩ። ከምዚ ጎነይ ዶ ስቕ ኢሎ ትኽትብለይ ነበርክ እንዳ ሕጂ ደኣ ካበይ መጺኡ እዚ ሓይሊ? ኸታ ርእሰይ ቶግ ኢላ ክትትኮስ ደልያ። ኣበይ እሞ ክንረኽቦ እቲ መህረፍ? ካብዚ ባንን ሻህን ምቑራጽ እኳ ምድሓንኩ። እሞ የለን። ንዓይ ኣባሳጭኻ ክትቀትለኒ እሞ ፈታፊታ ተብልዕ ውሽማ ከተምጽእ ደሊኻ። ዑጭ! ኣይመውትኒ። ኣቱም ስላሴ ጋእዝተ ዓለም፣ ኣማውታናሲ ከከም ኣወላልዳና ደኣ ግበርዋ። ከይትሰምዕዋ፣ ከይትሰምዕዋ። ቅድመይ ንስኺ ኢኺ ግፍጥእ ክትብሊ። ንስኻ እባ ቅድመይ ዕልው ትብል ትኸውን። ትግደፊ እብለኪ ኣለኹ፣ ዓልወኪ እየ። ኣየለ እሞ ሰብኣይ ኩን። ሰብኣይ ኩን? እወ። ግደፈኒ፣ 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 ግደፈኒ። ዋይ። ቀደም ንኣሽቱና ከለና ትገብራ ዝነበርካ ከይኣኽለካስ፣ ሕጂ ኸኣ ትቕጽሎ ኣለኻ። ዋ። ከተዘኽትመና ዲኻ ደሊኻ? ከተዘኽትመና? ኣነ ከ ሞይተ ድየ? እንድዒ፣ ኣሞይ ገብርኤላ እሞ ዘይተቐብረ ዘይሞተ መስሎ ክትብል ሰምዐ። ደሓን፣ ደሓን፣ ደሓን። ንሱስ ብዛዕባ ነብሳ ዝመሰለቶ እዩ። ንዓይ ግን ትዘርየኒ ኣለኻ። ተጓንየኒ ኣለኻ። ከለኹስ ዝሞትካ ኢልካኒ? ወይ ኣነ ምዉት። እንታይ ትኾኒ ኣለኺ? ባዕለይ ደዊለ ጸዊዐክስ ከምዚ ምስጢር ዝሓባእኹልክስ ተለፋልፍኒ እኮ ኢኺ ትመስሊ ዘለኺ። እንታይ ደኣ እሞ ክብል እየ? ሕጂ ተነጊረኪ ብጭንቀት ነቲ ኣብ ሂምቦል ዝሃቡኺ ገንዘብ ከይቆጸርኪ ስለ ትእትውዮ ኣይነግረክን እየ። ኪዲ በጺሕኺ ምጺ እሞ ምስ መጻ ክነግረኪ። እምቢ ከይድን እየ። ወላ ሪጋ ይሕለፈኒ። ገንዘበይ ቀስ ኢለ ወስዶ። ዋላ ይትረፍ ከማን። ኣቲ ሰኑ ሓፍተይ፣ ናይ ሕምቦር ሪጋ ስሉጥ ስለ ዝኾነ፣ ኪድ፣ ኣይፍለጥን እዩ ከማን፣ ሕጂ ከማን ሽም ክትጽዋዕ ትህሉ ትኸውን። ኣታ ሰብ፣ ዋላ ይሕለፈኒ። ኣቤት! መን ይጸውዕኒ? ሰናይ ሰሚዐ ሓቀይ? ኢለኪ ምሽ፣ ኣብዚ ዘይኮንኪ ኣብኡ ኢኺ ትጽውዒ ዘለኺ። ሰናይት እምበር ሰሚዐ። ኣቲ ሰኑ ሓፍተይ፣ ስምዕና እንዶ፣ ኣብኡ እዩ ስም ክትጽዋዕ ዘሎ። ኣበይ ኣላ ሰናይት ትበሃል ኣብዚኣ ነበረት ሪጋ? በየን ከይዳ ጸውዕዋ እስኪ ትበሃሊ ኣለኺ። እስኪ ስቕ በል። ኣብኡ ዝተጸውዐስ ኣብዚ ተሰሚዑ? ብደመ ነብሲ። ዋ፣ ከምዚ ምሽ ኣሎ፣ ናይ ሓደ ሰብ ክዝክሮ ትጸንሕ፣ ትጸንሕ፣ ትጸንሕ ምሽ፣ ሃንደበት ኣብ መንገዲ ትረኽቦ፣ ልክዕ ከምኡ ዓይነት እኳ እዩ። ሕራይ በል ከይደ፣ ቀልጢፈ ክምለስ እየ። ኣብዚኣ ጽንሐኒ ከይትንቀሳቐስ። ዋ፣ ዋላ ሪጋ ኣይተኣኺላኸ? ይትረፍ ሪጋ፣ ዋላ ኮንትራት ርኸብ ከይትንቀሳቐስ ኢለካ ኣለኹ። ዋ፣ ንዐ በጃኺ ሰኑ ሓፍተይ፣ እዚ እኳ ጉዳይ እንጀራ እዩ። እንጀራ ትረፍካ፣ ኣነ ቅጫ ክህበካ እየ። ንኮንትራት እሞ ክንደይ እዩ? 70 ናቕፋ። ኣነ ኸኣ 140 ናቕፋ ክህበካ እየ። ዋይ፣ ኣቲ ሰኑ ሓፍተይ፣ ኣቲ ክንደይ ትጭክኒ? ንሂምቦል እሞ ኸኣ ገንዘብ ከተውጽኢ እንዳኸድክሲ፣ 140 ናቕፋ ጥራይ ክትህብኒ? እነግረካ ኣለኹ፣ ተተንቀሳቒስካ ምሳይ ክትበኣስ ኢኻ። ዋላ ተደንጒኺ ማለት ድዩ? ኣይድንጉይን እየ። እንተ ደንጉየ ድማ ስቕ ኢልካ ኮንትራትካ ቁጸር። ከምዚኣ ተልኪ ኸኣ ቤላ። ኣዴና ስለ ተድልየና ጽንጽያ ዓይኒ ከይተንፍረላ። በዓል መን ኢኹም ትኾኑ ዘለኹም? ኩላትና ደቃ። ናትካ ግበር እብለካ ኣለኹ። ንዓይ ክትደፍረኒ ካብ ትጅምር ነዊሕ ኮይኑ ዘሎ። ደሓን ኣብ ርእስኻ ኣለኹ። ኣደይ ተድልየኒ እያ ስለ ዝበልኩኻስ ትዝክረለይ ኣለኻ? ኣነ ከየድልየካኒ? ዘየቦኻ ድየ ኮይነ? ምዃን ንስኻ ብክልተ መሓውሩ ዝኸይድ ቀይሕ ጠበቕ ደኣ እሞ ከመይ ኢልካ ከ ንዓይ ክትመስል? ኣይውላደይን ኢኻ ትፈልጥ። ዋ፣ ደወይ ተጠንቀቕ፣ ዘረባ መልቆካ ኣሎ። ደሓን፣ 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 ግደፍዮ እንዶ ማማ። ኣነ ከም ሮቤል ኣቦይ መን እዩ እንዳበልኩ ዝበኪ ከይመስለካ። ብፍላይ፣ ብፍላይ ምስዚ ሕጂ ንሓስቦ ዘለና ከኣ እሞ ኣቦይ ካብ ክትከውን ዘይክትከውን እየ ዝመርጽ። ብዛዕባይ? ብዛዕባይ ደኣ እንታይ ትሓስቡ ኣለኹም? ግዜኡ ኣይኣኸለን። ምስጢር ስለ ዝኾነ፣ ደሓር ድማ ተዘራሪብና ስለ ዘይወዳእናዮ ዘለና፣ ኣብ መዓልቱ እዩ ክንገረካ። ኮፍ በል! ኮፍ በል! ኣብዚ እንታይ ኮፍ ዘብል ኣሎ እዩ ኮፍ ክብል? ኣይ ካብ ቁርሲ፣ ኣይ ካብ ስኒት። ሰባሕ፣ ኣክንዲ ፉል መሰላሕ፣ ባእስን ዕግርግርን ክንቆርስ ክንምሳሕ። ሳሕ፣ ሳሕ። እንታይ ኢልካ? ሳሕ። እምበኣር ደቂ ወዲብክለይ። ስቕ በለና እስኪ። ደቀይ ኣነ ዝውድቦም ደኣኒ ካብ ህፃንነቶም ኣትሒዞም ኣብ ልዕለይ ትፍጽሞ ዝነበርካ ግፍዕን ብድዐን ይርእይዎ ዶ የለዉ? ደሓን በሊ፣ ኣብ ርእስኽን ኣብ ልዕሊ ደቅኽን ኣለኹ፣ ከይትቐስኒ። ዝኸርምን ዘይከርምን ኩሉ ማይ ይልምን ድዮም ዝበሉ መሳሎ። እንታይ ማለት እዩ? እንታይ ተጠጂልካ ከም ዘሎ ስለ ዘይፈለጥካ እኮ ኢኻ። እንታይ ተጠጂእለ ኣሎ? ጥጂ እኮ እየ ዝብለካ ዘለኹ። ከይፈልሐ ክጸምቆ። ኣደይ ከምኡ ዘይመሃረትኒ። ከመይ ከመይ ክትገብርዮ ዘለኺ ዘረባ ኣይትነግርንን ኢኺ? ግዜ ኣኸለን ብምስጢር እዩ ተታሒዙ ዘሎ። እወ። ዶ በለ ሕራይ ኮፍ ብል። ዋ። እዛ ምስጢር እዚኣ ደኣ መዓስ እዩ መወዳእታ? እንታይ ኮፍ ትብል? ዋ። ሰዓት ኣኺሉ እንዶ ክትብል ኣይጸናሕካን። ከመይ ኣቢለ ክኸይድ? ኣእጋረይ እንዲ ምእዛዝ ዝኣብየኒ ዘሎ። ኦ፣ ከናዘና፣ ነዚ ቀቀሊሉ። እዚ ንጽል እዩ። ስብራ ጽበየካ ኣሎ፣ ስብራ። እምበኣር ክስበር እየ እውን። እ? ወረታ ኮይነ እየ ዝፈርሕ ኸ? እዚ እኮ ገዛይ እኮ እየ ከምዚ ገይረ ደም ረይፀ ዘጥረኽዎ። ደቅኻ ሓንቲ ነገር ይበሉ ከርእዮም እየ። ዶ? ወይ? ወይ ፈራዕ ፈራዕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦ። ኤታ። ደንጉየ ዶ? እንታይ ከደንጉየ፣ እንታይ እዋን ክዳ ሰሊጥኪ? ሪጋኺ ስለ ዝሓለፈ ድዮም ኣሕሊፎምኺ? ኣብኡ ከለዉ ቅልጥፍ ኣቢሎም ሂቦምኺ? ኣታ ዓጀውጀው ጽናሕልካ። ኣብኡ ከይበጻሕኩ ኣብዛ ደሴት መኪና ስሒታትኒ። ቁሩብ ስጉም ምስ ኣበልኩ ድማ ካብ ሓደጋ ታክሲ ንስክላ ምስ ወጻኹ ጥንጥን ኣቢለ እየ መጽየ። እሞ ተጋጊኺ? ዋ፣ ንዕ በጃኺ ኪዲ ወይ ንዕ ባዕለይ ከሳግረኪ። ኡፍ! ዓቕለይ ትጸንቅቐለይ። ትነግረኒ ዲኻ ኣይትነግረንን? ኦ፣ በሊ ልብኺ ከይትኮስ ሕራይ ኣይትሕረቒ። እንታይ ዘሕርቕ ኣለኪ? ኣታ ሰብ ኣይትሕረቕ እንዳበልካ ኣይትሕርቐኒ። ደመይ ሰማይ ተሰቒሉ ጥብ ከይብለካ ቀልጥፍ ንገረኒ። ኣቲ ሰናይት ሓፍተይ፣ እንታይ ሓድሽ ነገር ከይነግረኪ ኢኺ እሞ ፈሪሕኺ? ብዛዕባ ባባ ኣብ ልዕሊ ማማ ዝገብሮ ዘሎን ዝነበረን፣ ብሕጂ ኸኣ ዝቕጽሎ ዘሎን ተግባራሲ መግትኢ ክንገብረሉ እኮ እየ ደልየ። ብዛዕባኡ ዲኻ? ኤ፣ ብዛዕባ እንታይ ደኣ መሲልኪ ነይሩ? ብዛዕባ እንታይ ምዃኑ እንተዝፈልጥ ዶ ክሻቐል ጸኒሐ? እንቋዕ ንሱ ኾነ ጥራይ። እንታይ ማለትኪ እዩ? እዚ ኸ ቀሊል ድዩ? ብዛዕባ ኣደ፣ ብዛዕባ ብሃገር ትምሰል ወላዲት እኳ ኢና ንዘራረብ ዘለና። ከመይ ኢልኪ ኢኺ ተነኣእስዮ ዘለኺ? ኣየነኣኣስክዎን። ዝነበረኒ ግምትን እዚ ትነግረኒ ዘለኻን ስለ ዘይቀራረብ እየ። ሰኑ፣ ወሓጥዮ ተበልኳስ መሊሳ ትጎስሞ እባ ኣይትግበርዮ። እዚ ትብሎ ዘለኻ ዋላ ንዓይ እውን ድቃስ ዝኸልእኒ ዘሎ እዩ። ንስኻ ንእሽቶ ኢኻ። ቀደም ብህጻንና እዚ ሰብኣይ እዚ ንማማ ዘጋፍዓ ዝነበረ ቅጅል ክብለኒ ከሎ ሰሙን እየ ብሕማም ርእሲ ዝሳቐ። እዋ፣ ካብ ህጻንና ክትብሊ ከለኽስ ከመይ ማለትኪ እዩ? ካብ ሽዑ ስጋብ ሕጂ እያ ትሳቐ ዘላ ማማ? እወ፣ ንዓይ ንዕኡን ዘየረዳድኣና እኮ ከምቲ ንስኻትኩም ትሓስብዎ፣ ብዛዕባ እቲ ገዛይ ናተይ ኢሉ ናብ ሽሙ ክቕይሮ ዝሓሰበ እዩ ዝመስለኩም። ዋ፣ ካልእ ደኣ እሞ እንታይ ኣሎ? ኢማማ፣ ከይዱ ሰብኣይ? ድላዩ እናተዛረበ እናፈከረን ከይድዎ። ኣቲ ማማ፣ ክሳብ መዓስ ኢኺ እሞ ከምዚ ኢልኪ ክትነብሪ? እንድዒ፣ ንስኻትኩም ክሳብ ዝኾንኩም ደቀይ፣ ኣብ ዘይ ዕድመይ ድፍእ ኢለ ክሳብ ናብ መቓብር ዝኣቱ። እዚ እሞ ከይትሓስብዮ። ምስ ሮቤል ኩሉ ነገር ተዘራሪብና ወዲእናዮ ኢና። ኣታ እዛ ዘረባ እዚኣ ደኣ ከም ኣቡነ ዘበሰማያት ትደጋግምዋ እንድያ። እንድሕር ወዲእኩም ደኣ እሞ እንታይ ዘጸብለኩም? ኣቦኹም ክሳብ ንዓይ ዝውዳእኒ? ኣይኮነን፣ ኣይኮነን ማማ። ሮቤል ንሶኒ ሓፍተይ ሎሚ ከዘራርባ እዩ። ጥራይ ንሳ ነዛ ናይ ፍትሕ ጉዳይ ኣይትቃወማ እምበር፣ ኩሉ ነገር ብኣና ውዱእ እዩ። እ? ንሳ ኣይትቃወማ እምበር? ግርም እምበር። ንባዕልኻ ብዘይ ሰብኣይ በጥ ኢልካ ደቂስካስ ምቅዋም። እንታይ እንደሞ ትቃወማ? እንታይ ከም ዝብላ ኸኣ ክትሰምዕ። ዋ። ኣንቲ ማማ፣ ህውኽ ህውኽ እባ ኣይትበሊ። ክሳብ ሕጂ ምስ ባባ ትቆያየቕ ዘለኺ ኮይኑ ድዩ ዝስምዓኪ ዘሎ? እንድዒ እታ፣ እንድዒ። ሎምሲ ምርር ኢሉኒ እዩ። ሎሚ ሓደ እያ ክትወልድ እያ። ንሱ እንዳሓደረ ባምቢ ንኽመስል፣ ኣነ ድማ እቲ ቀይሕ ሕብረይ እናተደወነ ባርበሮ ንኽመስል። ርኢኽዮ ምሽ? ኣንተ ወይ እኳ ይርድኦ እንተ ደኣ ኮይኑ፣ ንለባም ኣሙተሉ እየ ገይረያ። እሽ፣ ስቕ በለና በጃኻ ኢለካ፣ ኣበይ ዘላ ልቢ እያ እዚኣ? ዋ፣ ልቢ እንተ ዝህልዎ ደሞ ኣሉ ሳቒኒ። ደሓን፣ ደሓን፣ ደሓን ማማ። እዛ ኩላ ናትኪ ስቅያት ናብኡ ክትግምጠሎ እያ። 2025 ከኣ እሞ ዓመተ ናጽነትኪ፣ ዓመተ ራህዋኺ፣ ዓመተ ደስታኺ እያ ክትከውን። እንታይ ኮይነካ መህረፍ? ንስኻትኩምስ እዘን ክትጠቕሰን ዝጸናሕካ ኣለዋ። እንድሕር ወዲእኩም ደኣ እሞ እንታይ ዘጸብለኩም? እታ ፋኑስ ገዛ ትበሃል ከይመጸት ከላሲ ውድእ ደኣ ኣቢልና ተፈራሪምና ከም ንጸንሕ ዘይትገብሩ? ደሓን ማማ፣ ግዲ የብልክን። ሄለን ሓፍተይ እውን ካብዚ ናትና ድሌት ኣይትወጽእን እያ። ኦይ! እንድዒ፣ ንሳ ደኣ ኩሉ ነገራ ናይ ጸጋም እንድዩ። ዘረባኣ እኮ ኣንጻር እዩ። እሞ ከምኡ እንተ ደኣ ኮይኑ፣ ክስታይ ድየ ንገብር? ባባን ማማን ብፍጹም ኣየፋትሑን እዮም ንበላ። ንሳ ድማ ፍሉጥ እዩ፣ ኣንጻርና ክትምልስ ኢላ፣ እ? ኖ፣ ኖ፣ ኖ። ብዘይ ቅድመ ኩነት ግድን ግድን ክፋትሑ ኣለዎ ኢላ ተፋትሓኩም። ኣንታ ቆልዓ፣ ኣነ ላገጽ የለኹን። ተበጺሕኒ እየ ዝዛረብ ዘለኹ። ስማዕ፣ ንሓውኻን ንሓፍትኻ ሰናይትን ከይድካ ማማ ሓዲኡ ፍልጡኒ። እንተዘየለ እታ ውሳኔ ትፈልጥዋ ኢኹም ኢላትኩም በሎም። እዋ። ንስኻትኩም ከይተወለድኩም ኣትሒዝኩም እዚ ሰብኣይ እዚ ንማማ ኣሳቕይዋ እዩ። ሓሳብ ውሽማታት ንሓዘ። ውሽማታት? ዋ፣ እንታይ? ሓንቲ ጥራይ ደይኮነትን ውሽሙ። ኣነስ እዛ ኣዲኡ ንሲራክ ሓውና። ወይ ሓንቲ ብጽንጽንታ ዝሰማዕኹዋ ጓል ከማን ትህልዎ እያ። ጓል? እወ፣ ንሕና ዘይንፈልጠን እውን ካልኦት ህልዎ እየ። ኣቲ እንታይ ክትዛረብ ዘለኺ? ናይ ብሓቂ ዲኺ? ኣታ ንሱ እውን ዘይፈልጦም ብዙሓት ቆልዑት ኣይሰኣንዎን እዮም። በጃኺ ኢለኪ ጡፍ በልዮ። ዋ፣ እዚ ክኸውን ኣይክእልን እዩ። ኣታ ነዚስ ደሓን ነይሩ። ቀደም ንእሽተይ ከለኹ መዓልታዊ ሰኺሩ መጺኡ ክጸርፋን ክሃርማን ከለኹ ዝክሮ ከለኹ፣ እውይ፣ ዝኾነ ባዕሉ እዩ ዝፈልጦ። ውይ ማማ፣ እሞ ማሒርያ ትነብር ነይራ በልኒ። እወ፣ ወረ ሸላ በሎ። ብመሃረምትን ጭንቀትን ክንደይ ግዜ ድያ ሕክምና ኣትያ? እዋ፣ ክሳብ ሕክምና ትኣቱ? እወ፣ እወታ። ኣነ ንምንታይ ድየ ሰብኣይ ጸሊኤ ብዘይ ሰብኣይ ዝዕርባ ዘለኹ መሬት? ኩላቶም ደቂ ተባዕትዮ ከምኡ ኮይኖም ስለ ዝረኣዩኒ እኮ። እዋይ ማማ፣ እዋይ ማማ ረኻቢት መከራ፣ ነዚ ተጻዊርኪ ክትነብሪ ዘለኺ? ኣነን ኣቦ ዶም ሓወይን እኮ ኣብ ንእስነትና ብሰንኩ ኢና ስደት ኬድና። ኣይትብልንን። እብለካ ኣለኹ። ክመሲ ከሎ ዝሰኸረ ኣቦ መጺኡ ብዝዛረቦን ዝገብሮን እናተሸቑረርና ምንባር ጸሊእናዮ። ዋይ ዘይውዳእ ሓጢኣት። በሊ ክትፈልጢ፣ ልዕሊ ባባ ንስኽን ኣቦ ዶም ሓወይን ኢኹም ጸላእትናን ጸላእቲ ማማ። ከመይ? እንታይ ኮንኩም ሰብ ዘይተፋትሕዎም ነበርኩም? ንስኻትኩም መታን ክትውለዱ ኢልና ወደይ። ኣትግደፍና እንዶ፣ ንሕና ካብ ካልእ ኣቦ ምተወለድና ነይርና። ኣይትዓሹ። ንስኻትኩም ክትውለዱ ዝኸኣልኩም እኮ ካብ ናይ ማማን ካብ ናቱን ጂን ኢኹም። ማማ ንኻልእ ሰብኣይ፣ ባባ ድማ ንኻልእ ሰበይቲ እንተዝምርዖ ነይሩ፣ ንዓይን ንኣቦ ደሙን ንስኻትኩም ዘይኮንኩም ካልኦት ኣሕዋት ምሃለውና። ብኸመይ ከምኡ ትብሊ ኣለኺ? ኣይፍለጥን እዩ፣ ንሕና ተተወለድናኸ? ኣይምሰልካ። እዚ ባዮሎጂካዊ ሓቂ እዩ። ካልእ እውን ብናይ ማማ ብልሕን ኣተሓሕዛን እዩ ባባ ህይወቱ ክቕጽል ክኢሉ እምበር፣ ባባ ካብ ማማ ተፈልዩ ነይሩ እንተዝኸውን፣ ቀደም ብኣልኮል ተቓጺሉ ዕዝር ምበለ እሞ፣ ብዘይካይን ብዘይካ ኣቦ ደሙን ካልእ ውላድ ኣይምሃለዎን። ኣይሃልዎ። ንሕና ኸኣ ካብ ካልእ ሰብኣይን ማማን ምተወለድና ነይርና። ኣንታ እዚ ዘረባ ዓያሹ እንዶ ግደፎ። ማማ ብድሕሪ ባባ ሰብኣይ ሕሩመይ ኢላ እንተቐበጸትከ? ደሓን ሰኑ ሓፍተይ፣ ሕጂ ኣብ ዓንኬል እንተታት ሸንኮለል ምባል ገዲፍና፣ እዚ ሰብኣይ እዚ ጠባዩ ኣይመሓየሽን እዩ። ስለዚ ማማ ኩሉፍ ከይበለትና ኮላ ገለ ንግበር። እንታይ ኢና እሞ ክንገብር? ኣቲ እዚ ሰብኣይ እዚ ዝኣርግ ኣመል ዘይኮነ መመሊሱ ዝኹላዕ ሕማቕ ጠባይ እዩ ዘለዎ። ስለዚ ነፋትሓዮ። ኣነ ደኣ ደስ እንዳበለኒ። ማማ ግና ኣይኮነን ሎሚ ወሊዳ ምስ ኣብቅዐት፣ ቀደም ብጽብቕታን ብንእስነታን ከላ ከማን ንፍትሕ ኣይትቕበላን እያ። ኣይምሰልኪ፣ ሕጂ ተበጺሕዋ እዩ። ዋላ ንዓና እኮ ከምኡ እያ ትብለና ነይራ። ኣነን ኣቤል ሓወይን ግን ይእሚንናያ ኢና። ሕራይ ኢላትና። ከምኡ ኢላ? ኣይኣምንን እየ። ናይ ብሓቅኻ ዲኻ? ወናይ ብሓቂ እየ። ሰናይት ጓለይ ደኣ ከይትኣቢ እምበር ኣነስ ሕራይ ኢላትና። ጽቡቕ። እዚ ደኣ ናይ ወትሩ ጸሎተይ እንድዩ ነይሩ። በል፣ እዛ መጻጽ ሄለን ካብ መገሻኣ ከይመጸት ከላ ንወዳእያ። ብኸምኡ እንድየ ንጓየ ዝብለኩም ዘለኹ። ሕራይ ጽቡቕ። ከይደ ክድውለልካ እሞ ንኣቤል ሓወይ ድማ ኣብዛ ልዕሌኻ ዘላ እንዳ ሻሂ ቁጸሮ ኢኻ። ሕራይ? ሕራይ፣ ሕራይ፣ ጸገም የለን። ሰኑ ሓፍተይ፣ እዛ ናይ ሂምቦልካ ኣይትረስዕያ እባ። ንስኻ ከይትርስዖ ደውለሉ ጥራይ። ሕራይ። ዋ፣ እንታይ ደኣ እዛ ናይ ኮንትራት ረሲዓታ ማለት ድዩ? ደሓር ከም ገለ ገይረ ከዘክራ እምበር፣ ክልተ ጅሮ እኮ እዩ ሓሊፍኒ። ዘሐጉስ ብስራት ነንበብቲ መጽሓፍ። ብሃንቀውታ ትጽበይዋ ዝነበርኩም መጽሓፍ ወዲ ረዛን እንሆ ተዘርጊሓ። ኣብ ልቢ ነፍሲ ወከፍ ኣንባቢ ጦብላሕታ ዘሕደረትን ኣብ ከብሒ ኣብያተ መጽሓፍቲ ተወዲኣ ዝጸንሐትን መጽሓፍ ወዲ ረዛን ብዝበለጸ መልክዕ ሰፊሓን ብምሩጽ ቋንቋ ተኸሺናን እንሀ ጆባእ ትብለና። ዝኽርና ንምሕዳስ፣ ውሕሉል ጥበብ ንምስትምቓር፣ መሳጢ ዛንታ ንምንባብ ንመጽሓፍ ወዲ ረዛን ሕጂ ንወንና። ሰፊሓን ወቂባን ደበኽ ኢላትልና ኣላ። መቐረት ፍቕሪ ምስ ሕልኽላኹ፣ ህይወት ምስ ብዙሕ ፈተነታቱ ኣብ መጽሓፍ ወዲ ረዛን ክንረኽቦ ኢና። ካብ ቅድሚ ሕጂ ዝነበረቶ ብዕጽፊ ወሲኻን ደሚቓን እንሀ ተቐሪባ። ኣብ ሓቀኛ ታሪኽ ዝተመርኮሰት መጽሓፍ ወዲ ረዛን ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ወዲ ረዛን በቲ ቅድሚ ሕጂ ብፍቕሪ ኢና ንነብር ትብል መጽሓፍ ቀሪቡልና ዝነበረ ጎይትኦም ጊለ ተጻሒፋ እንሀ ጆባእ ትብለና። መጽሓፍ ወዲ ረዛን። እሞ ሃየ፣ ሕጂ ንሓውኻ ደውለሉ። ኣየለን ግና፣ እታ ናይ ምፍልላይ ደወል ባዕለይ ኣብ እዝኒ ኣቦኹም ክድውላ እየ። ክሳብ ዝመጹኒ እየ እምበር፣ እቶም ናተይ እንተተላዒሎም ከኣ ትፈልጡኒ ኢኹም። እውይ ማሚ፣ ፍትሕ ሰሊጣ። ስቕ በለታ፣ ሰላጣ ማይ በላ። ኣነ እኮ ኣላገጽ ኣለኹም። ኣንቲ ማማ ብኸመይ ዘይትብልኒ? ኣታ ብኸመይ በሊ ከይበልካ እንደ ስቕ ኢልካ ቀጽል። ደሓን፣ ደሓን፣ ደሓን። እዚኣ እውን ብኸመይ ካብ ምባል ኣይትፍለይን እያ። ጓል ጨዳ። ሄሎ ሮቢ። ተራኺብኩም? ጠዋሊ ዝሓወይ። እንተስ በሪረ ድየ፣ እንተስ ነፊረ ድየ፣ እንተስ ተምዘግዚገ ድየ፣ ኣብታ ዘለኹማ ኣብ ውሽጢ ደቃይቕ ጥብ ክብለኩም እየ። ቻው። ሕራይ ዝሓወይ፣ ቻው። ቻው። እውይ ማሚ፣ ፍትሕ ሰሊጣ። ማማ ተሓጎሲ፣ ሮቤል ተሓጒሱ፣ ሰኑ ኣንጸርጺራ፣ ባባ ክፍደስ እዩ። እንታይ ክትብል ዘለኻ? ማሚ፣ ረቢ ንሰኑ ኣርጊጽዋ። ሕጂ ስሉሳዊ ኪዳን ክንገብር ቆጺሮምኒ ኣለዉ። ጠዋሊ ንዓኺ ደዊልና ከኣኒ ብማንዛ ከነዘራርበኪ ኢና። ኣንታ ኣነ ብማንዛ ዶ ብሃንዛ ርክብ ኣየድልየንን እዩ። ንዓይ ዘረባ ወይ ዋዕላ ዘይኮነ ውሳነ እዩ ዘድልየኒ። ኣነ ወሲነ፣ ወስኑ። ነዚ ሰብኣይ እዚ ካብዛ ገዛ ኣሊና ወሰኑ ነትሕዞ። ሽዑ እንተደልዩ ከም ቀደሙ ወሸብ። በቃ። ሕጂ ደኣ ኣሪጉ እንዲ መን ክትመጾ? በዓል ፈልጥ። ደሓን፣ ደሓን፣ ደሓን ማማ። ልዕሊ ናይ ብርሃን ፍጥነት ተወንጪፈ ክሕወሶም እየ ከይደ። ሄሎ ወቤ። ፋኑስ ገዛ፣ በጃኺ፣ በጃኺ ህይወት ኣድሕኒ። እ? እንታይ ደኣ ኾንካ? ባድሓን ዲኻ? ኩነታተይ ሕማቕ ኣሎ። እንደ ስቕ ኢለ ፍርህ ፍርህ እብል ኣለኹ። እሞ እንታይ ኢኻ ኾንካ? ብቕድም ንገረኒ ባባ። እቶም ሕማቓት ኣሕዋትክሲ ናትኪ ዘይምህላው መዝሚዞም ንዓይ ክፈራርሁኒ። እንታይ ኢሎም እዮም ዘፈራርሁኻ? ዋ፣ እንታይ ጽናሕ ጥራሕ እዮም ዝብሉኒ። እንታይ ማለቶም እዩ ጽናሕ? እቲ ጻዕዳ ጠበቕ ሓውኺ ከም ናይ ከውሒ ጠበቕ ስኢሉ ርእሱ ከምዚ ገይሩ ክነቕንቐለይ። እንታይ ኮይኑ ኢሉ? ጽጋብ፣ ጽጋብ ክስንጥቆ ደልዩ። ባባ ዝበሉኻ እንዶ ንገረኒ፣ እንታይ እዮም ኢሎምኻ? እቲ ዘረባ ተዝፈልጦ ደኣ እሞ ምነገርኩኺ ነይረ እንድየ። እ? ምሕታት እኳ ሓቲተዮም ነይረ እንድየ። ሕራይ እንታይ ኢሎምኻ በል ንገረኒ። ሚስጢር እዩ ዶ ዋላ ሰዓቱ ኣይኣኸለን እዮም ዝብሉ። ዋ፣ ባባ፣ ኣብ ዘይተጨበጠ ነገር እሞ እንታይ ናባይ ዘደውል ነይርካ? ጭንቀት፣ ሻቕሎት፣ ራዕዲ፣ ፍርሒ። ኣታ ኣባየ፣ በጃኻ ስቕ ኢልካ ባዕልኻ ሸቐልቀል ኣይትበል። ኖ፣ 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 ዋ፣ ነታ ፈዛው ሓፍትኺ እኮ ደዊለላ ነይረ፣ ምልዓል ኣብያትኒ። እቲ ለማኒ ሓውኺ ድማ ኣብ ስራሕ ኣለኹ ኢላ ዓጺዋ። ባባ፣ ስለምንታይ ኢኻ ሕማቕ ትሓስብ? ሰናይት ሓፍተይ ዘይምቕባላ ሳይለንት ገይራታ ከይትኸውን። ወይ ድማ ከምቲ መብዛሕትኡ ግዜ ትገብሮ ኣብ ገዛ ገዲፋታ ከይትኸይድ። ወይ ድማ ኣይኮነን፣ ኣይኮነን። ዋ፣ እንድሕር ደዊለላ ዘይተቐቢላትኒ እኮ ጸኒሓ እያ ትድውል ነይራ። እሞ ሓራይ ንእሽተይ ዓቕሊ እንዶ ግበር ክትድውለልካ እንድየ ባባ። ካብ ዝድውለላ ክንደይ ድየ ገይረ ዘለኹ? ምዃን ንዓይ ነብሰይ ይነግረኒ እንዲ። እቲ ለማኒ ሓውኺ ኸኣ፣ እ? ኣይኮነን ዶ ደዊለሉሲ ንኽልምን ኢሉ 10 ግዜ እንዲ ዝድውለለይ ነይሩ። ሕጂ ግና ኣይትረብሸኒ ኢሉ ዓጺዋ። ኣታ ኣባ፣ ኣብ ስራሕ ኣለኹ ኢሉ ዓጺኒ ክትብል ጸኒሕካስ ሕጂ ድማ ኣይትረብሸኒ ወሲኽካላ? ኩሉ ሓደ ደዊለሉ ኣብ ስራሕ ኣለኹ ኢሉ እንተዓጺዋ እኮ ምስ ዓጸዋ እንታይ እዚ ሰብ እዚ ስቕ ኢሉ ዝርብሸና ከም ዝብል ፍሉጥ እዩ። ኣታ ኣባ፣ ጸጽቡቕ ዘይትሓስብ ግን? ጽቡቕ፣ እ? ኣብ ኩርካሕ ደቂስካ ዶ ጽቡቕ ኣሎ? ኣቲ እዚኣቶም እኮ እሾኽ ዓጋምን ጎነቑን እዮም እዚኣቶም። ጥራይ ቀልጢፍኪ መጺኺ ገላግልኒ ኢኺ። ባባ፣ ኣነ እሞ ስርሐይ ከይወዳእኩ ከመይ ገይረ ክመጽእ? እ? ኣይትመጽእን ኢኺ። ቀልጢፍኪ እንተዘይመጺኺ ካብኣቶም ፈልየ ኣይርእየክን እየ። ባባ፣ እዚ እኮ ናይ መንግስቲ ስራሕ እዩ። ናይ መንግስቲ ስራሕ ገዲፈ ክመጽእ ኣይክእልን እየ። እሞ ናይ ካልኦት ጸገማት እንዳፈታሕኽስ ናተይ ጸገም ምፍታሕ ክትስእኒ? እ? ስቕ ኢለ ክርእየኪ? ጥራይ ቀልጢፍኪ መጺኺ ገላግልኒ እብለኪ ኣለኹ። እዚ እሞ ፍጹም ከይትሓስቦ። ኣብ ስርሐይ ዋዛ ፈዛዛ ከም ዘይብለይ ልዕለይ ንስኻ ጽቡቕ ጌርካ ትፈልጥ ኢኻ። ግርም! ንስኺ ንስራሕኺ ብዋዛ ፈዛዛ ኣይትርኣይዮ። ኣነ ድማ ብዋዛ ፈዛዛ ይምት እሞ ወረቐት ጽሒፈ ብሰንኪ ከም ዝሞትኩ ኣብ ኣገድፈልኪ ኣብታ ጣውላ። ቻው! እ? ሄሎ፣ ሄሎ። ማማ፣ እዛ ዘረባ ንሕጽራ ዶ? ኣፋትሑኒ ክትብሊ ጸኒሕክስ ሕጂ ድማ ትጠራጠሪ ኣለኺ? እዛ ላንጋ ላንጋ ናትኪ እያ ድማ ክሳብ ሕጂ ነብስኺ እንዳጎዳእኺ ተንብረኪ ዘላ። እወ፣ እዛ ናትኪ ዘይምውሳን ርእዩ ኸኣ ዘሽካዕለልኪ ዘሎ፣ ልክዕ ከምዚ ናይ ኩዕሶ። ማማ፣ ኣቐድም ኣቢልኪ፣ ሕጂ ንስኺሲ ብሰንኪ ናታትኩም ሕመቕን ድኻምን እየ ዝከላበትን በቦኹም ዝሳቐ ዘለኹ እንዶ ክትብልኒ ጸናሕኽን። እወ ኢለካ። እሞ እንታይ ደኣ ምውሳን ስኢንኪ ትዕለብጢ ዘለኺ? ኣንቲ እንታይ እሞ ክገብር? እቲ ፈጣሪ ከምኡ ገይሩ ፈጢርኒ። ደሓር ከኣ ሰብ እንታይ ከይብለኒ ኢለ ፈሪሐ። ሰብ እንታይ ክብለኒ? እወ። እዋ፣ ሰብ ዝብል እንድሕር ኮይኑ፣ ስለምንታይ ዕምርኺ ሙሉእ ብኡ እንዳተሳቐኺ እንዳተከላበትክን ከለኺ ንዕኡ ዓገብ ዘይብሎ? እወ። እዋ፣ ሰብ እንታይ ይገበራይ? ንሰብ ኢልኪ ዲኺ ትነብሪ? ሰብ እኳ ካብ ሞት ኣየድሕነክን እዩ። እዋ፣ ንስኺ ኢኺ ሰብ ከይብለኒ ትብሊ ዘለኺ እምበር፣ ንሱ ንዓኺ ክጭኩነክን ክብድለክን እንከሎ፣ ሰባት ከይብሉኒ ይበለ። ሕራይ፣ ሕጂ ተዘይትውስኒ እንተኾንኪ፣ ጽባሕ ንግሆ ከምዚ ገይርኒ ዶ፣ ኣብ ልዕለይ ከምዚ ፈጺሙ ከይትብልና። ከይትብል። ወረ ቀደም ዝገበረኪ እንዳዘከርኪ ከይትቑዝምልና። እብለኩም እምበር፣ ወይለካ ካባኹም ሓሊፈ ደኣ ንመን ክብሎ? ንሕና ኸኣ ኣይንሰምዓክን ንብለኪ። ማማ፣ ልዕሌኺ እኮ ንሕና ንሳቐዮ በዚሑ። ኣሽንኳይ ዶ ሰኑ ንስቓይኪ ካብ ንእስነታ ዝተቋደሰቶ፣ ንዓና ከማን ዒቕ ኢልና፣ መሪሩና። ብዘይገበርክዮ ሸቖጥቆጥ ከብለክን ከፈራርሓክን ከሎ፣ ንሽሮሮ እኳ ንሕና ኢና ንፈልጦ። እሞ ክውስን ኢልኩም? እወ፣ ወስኒ። ማማ፣ እዛ ዕድል እዚኣ ዳግማይ ኣይክትረኽብያን ኢኺ። እወ፣ እዚኣ ናይ መጨረሽታ ዕድልኪ እያ። ማማ፣ ጉድ እኮ ንሓንቲ ሰሙን እያ። ሰባት ተፋቲሓ፣ ተፋቲሓ፣ ተፋቲሓ ኢሎም ንሳልሲ ከንፈሮም ክብሉልኪ እዮም። ወይ ከዓ ኣፎም እንዳጠወዩ ክብሉኺ እዮም። ድሕሪ ሰሙን እቲ ተሓቢኡ ነበረ ቁንጅናኽን መልክዕኽን ናብ ንቡር ምስ ተመልሰ፣ ብዛዕባ ፍትሕኺ ዘይኮነስ ብዛዕባ ጽባቐኺ እዮም ክዛረቡ ክውዕሉ። ሓቁ ኣሎ ማማ። እቲ ናይ ቀደም ወጅህኽን እቲ ናይ ቀደም መልክዕኽን ምስ ተመልሰ፣ እቶም ንሰብኣያ ደርብያቶ ዶ ጉሒፋቶ ዝብሉኺ ዝነበሩ፣ ኣንታ እዛ መብራትሲ ተጨኲና እባ እያ ነይራ፣ እንቋዕ ቪያ በለቶ፣ ፎር በለቶ ኢሎም መልሓሶም ክቕይሩ እዮም። ሓቁ። ሰይቲ በየነ ንሰብኣያ ምስ ፈትሓቶ፣ ሳልስቲ ሓሚመን። ድሕሪኡ ግን ንሕና ሓዳርና ክንፍትሽ ምስ ጀመርና፣ ሓቃ፣ ጽቡቕ ገበረቶ፣ ሕጂ ናጽነት ኣዊጃ ኢልና ኢና። እሞ እዚ ኩሉ እናፈለጥኪ ኢኺ ትጠራጠሪ ዘለኺ? ኣቲ፣ እቲ ናይ ዓዲ ፍቕርና፣ እቲ ናይ ቀደም ጉብዝንኡ፣ እቲ ጎተንኡ፣ እቲ ንጎራዙ ዓድና ሓለፎ ደቦጭ እናበለ ክብደን ብትን ዘብለን ዝነበረ ጉብዝንኡ እኮ ኣይቅጅል ዝብለኒ ዘሎ። ያ ማማ ከሊልና፣ ዋ፣ መን ኣሎ ብናይ ቀደም መልክዑ ዝነብር? ሕጂ ግን በሪሑ ጎቢጡ ዝተመጽወት ምጡሕ እኳ እዩ መሲሉ ዘሎ። እወ ፈልጥ፣ ንጉብዝንኡ ከም ጋባን ምጥሖን ሓፋፍለን መጺኣ ጡፍ ኢላቶ ከይበሃል እዩ ስግኣተይ። እሞ ብሰብ ዝሓስብ ሰብከ ኣይምዕብል ኣይነጅሕ። ወረ ሓቅኹም ኢኹም። በቃ ትኹን። ብራቮ። ግና ኣፋታሕቲ ዶ ሽማግለታት ዶ ኣይደልን እዩ። ባዕልኻትኩም ደቀይ እሕጽር ኣቢልኩም ፋሕፋሕ ተብሉና። ሳንጡኡ ሒዙ ከመይ ገይሩ መሰስ ኢሉ ይወጽእ ጥራይ ትሓስቡ። መሪርኒ። ይኣኽለኒ። ቅሰኒ። ይምጻእ እሞ ኮፍ ኣቢልና ድሕሪ ምንጋሩ ሳንጡኡ ሒዙ ከም ዝኸይድ ክንገብር ኢና። እንዳ ፖሊስ ወይ ቤት ፍርዲ ክኸይድ እየ ተኢሉ ድማ ካብቲ ኣብ ባንኪ ዘሎ ገንዘብካ ማዕረ ክትመቕሎ ኢኻ ክንብሎ ኢና። መዓስ እዚ ጥራይ? እቲ እንዳ ባርቤሪ ኸኣ ፍርቂ ይብጻሓ ስለ ዝኾነ ሴዳ ጌራ ካሸር ክትከውን እያ ምስ በልናያ፣ ዋ፣ ሰልዲ ኸኣ ብጣዕሚ ስለ ዝፈቱ፣ ዋይ ደሓን ወዲእዋ ክፍርማ እያ፣ ክፍርማ እያ ኢሉ ኣብ ከሎ ፍርም ኣቢሉ ሳንጡ ሒዙ ባው ክብለና እዩ። ኣኸለ ይምጻእ እሞ ወዲእዋ ሳንጡ ጠርንፉሉ ይኺድ። እንታይ ደሊኻ መጺኻ? ሳንጡ ሒዙ ይኺድ ዶ ይበልኩምን? ሳንጣይ ክወስድ መጺአ። ቅድሚ ሳንጣኻ ምውሳድካ ክንዛረበካ ደለና ስለ ዘሎ ኮፍ በል። በቃ። እወ፣ ኮፍ በል። ክትውድእንስ ውድእ ውድእ ኣቢልኩማ። እዋይ፣ ኣታ ክንደይ ትጭኩኑ። ኣቦኹም ዶ ኣይኮንኩን? ኣታ ክንደይ ትጭኩኑ። ክጭኩኑ? ኣብ ልዕሊ ኣዴና ዝጨከንካዮ ኣባ ኸኣ ዘክሮ። ኣህ፣ ከምኡ ድዩ ዝኸውን ዘሎ? እወ፣ ኣዴና ካብ ሕጽኖታ ክሳብ እዛ ሎሚ ንግሆ ትሳቐ እያ ዘላ። ወይ፣ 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 ዋይ ክትዝክሩ። ኣታ ክንደይ ትዝክሩ? ሄይ፣ ዝበደለ እንተረስዐ ዝተበደለ ኣይርስዕን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዶ? ግደፍ፣ ግደፍ ባባ። ካብ ህጻነይ ኣትሒዝካ ሰሰኺርካ መጺኻ ሓንቲ ከይኣበሰት ተሳቕያ ዝነበርካ ኣይተዘክረኒ። ሓቅኹም፣ ሓቅኹም ይጋገ ነይረ እየ። ሽዑ ግና መብራህተይ ጎርዞ ስለ ዝነበረት ነዚ ነገር ተጻዊራ ትኸይድ ነይራ። ኣነ ግና ሓደ እግረይ ኣብ ጉድጓድ ኣትዩ ብሕታውነትሲ ከመይ ኢለ ክጻወሮ? ዋላ ክካሕሳ በጃኻትኩም፣ በጃኻትኩም። ኣንቲ ተዛረቢ እባ ንዓኺ እንዲ። ኣይተጉባዕባዓላ። ዋ፣ ከም ቀደም ከይመስለካ። ርኢኻ ስኻ ፍጹም ኢኻ ዘይትዕረ። እቲ ግፍዒ ኣብ ደምካ እዩ ሰሪጹ። ሓቅኺ፣ ኣመል ምስ መግነዝ እንዲ ኮይነኒ። እሞ ኣዴናስ ክሳብ ትግነዝ ክትቅጽሎ ኢኻ? ኣይፋሉን፣ ኣይፋሉን፣ ጠባይ ክገብር እየ ብጩቕ ኣይብልን እየ። ሃቢ ዋላ ክምሕለልኪ ኢድካ ሃቢ። በለ ካብ ዘይሃብክኒ፣ ዋላ ኣብታ እንዳ ፖሊስ ከይደ ኣብኣ ክፍርመልኩም። ኣሀ፣ ርኢኹም ዶ? እቲ ዓቢ መዝገብ ባዕሉ መጺኡ። ተመስገን፣ ተመስገን ኣንታ ኣምላኸይ፣ ነቲ ዓቢ ገደለይሲ መደያይቦ ፈጢርካሉ። ኮፍ በል። ኣይ፣ ተዛረቡ። ዛረቡ እባ። ኣባሕባሕ ኣይኮነን። እንታይ እዩ እቲ ጉዳይ? ደሓን ዲኹም? ኣይደሓንን። ምስዚኦም ዶ ደሓን ኣሎ? ነዴና ስለ ዝጨኮንካያስ ሳንጣኻ ሒዝካ በዚኣ ጌርካ ኺድ ክብሉኒ። ናበይ ክኸይድ በዚ ዕድመ እዚ ኣበይ? ኣበይ ክኣቱ? እንድዒ ንፈልጥን። እዚ ቀደም ኢኻ ክትሓስቦ ዝግባእካ ነይሩ። ሕጂ መሽከንከን ገለ ኢልካ ወላ ሓንቲ ትልውጦ ነገር የብልካ። እወ፣ ፍጹም ክትዕረ ትኽእል ስለ ዘይኮንካ፣ እታ ውሳነ ተወሲና እያ። ኣይትስምዕዮ። እንኳዕ ብሰላም መጻኺ። ማማ ናጽነታ ክትእውጅ ደልያ ኣላ። ብሓንሳብ ምዃን ካብ ዘይተኻእለ በበይኖም ኮይኖም ፍትንዎ። በቃ ኣኺልዋ እዚኣ እታ ርእስኹም። ኪኖ እዚ ዋላ ሓንቲ ክትሓስቡ ይትኽእሉን ኢኹም። እንታይ? ትጸርፍና ኣለኺ ማለት ድዩ? ኖ፣ ኖ፣ እንዕደኩም እምበር ኣለኹ። ዋ፣ እንታይ ኢኹም ግን ገለ ገለ ኣብ ስደት ትቕመጡ ስደተኛታትሲ ኣብኡ ብዙሕ ጽቡቕ ነገር ከሎስ ነዘን ዘይጠቕማ ሕማቕ ነገራት ሒዝኩም ትመጹ? ከመይ ማለትኪ እዩ? ብዙሓት ኣቦታት ኣብ ስራሕና መጺኦም ኣብ ደገ ዝቕመጡ ደቀይ፣ ነዴና ብንእሽተና ከለና ትጭኩና ተሳቕያ ስለ ዝነበርካ፣ ሕጂ ድማ ነዴና ጎቢዝናላ ስለ ዝኾንና ፍትሓያ ኢሎም ምስ ተፋትሑኒ፣ ከፊእኒ፣ ተደርብየ፣ ጨኒቕኒ ኢሎም ክሲ ብዝምስርቱ እንካሕን ወራዘን ነይረስ ሕጂ ብገዛይ መጺእኒ። ዋ፣ ንስኻትኩም ከ ኣብ ክንዲ ቁረቡ ትብሎምስ ተፋትሑ ክትብሎም? እሞ ሕጂ ንስኽሲ ኣዴና ኣይተጨኮነትን ኣይተገፍዐትን ዝብል እምነት እዩ ዘለኪ። ብማማ ድቃስ ኢና ስኢንና ዘለና ክትፈልጢ። ካብ በኹሪ ሰናይት ክሳብ ሕሳስ ልደ ንስኺ ትውለዲ ትሰቐያ ዘላ ትሰቐ። ወረ ገና ሕጂ እውን ይቕጽሎ እዩ ዘሎ፣ ይቕጽሎ። ኣይዕለብኒ፣ እንታይ ትሰምዕዮ? እዚ እውን ንዓኺ ጠፍአኪ ይመስለንን። ሰናይት፣ ብጣዕሚ እዩ ዘሕዝን። ብዙሓት ኣብ ደገ ዝቕመጡ ናብዚ መጺኦም ንዝተበታተኑ ወለዶም ይዓርቁን ይሽምግሉን። ንስኺ ግን ከምቲ ዓባይ በጊዕ ህያውታ ሒዛ ትጠፍእ ዝበሃልሲ፣ ነዞም ክልተ ህይወቶም ከማን ክመርሑ ዘይክእሉስ ሒዝኪ መጺኺ ከተፋትሒ? ዋ! መን ነብሱ ይክእል? መን ነብሱ ይክእል? ዋ፣ ንዕባ ተጠንቀቂ። ዘረባ የባፍለጥ፣ መን ነብሱ ይክእል? ስቕ በሉ። ኣወድዋ ከይትውድኣኩም። ንስኻትኩም፣ ንስኻ ሕማቕ ስለ ዝኾንካ ዶ ኣይኮንካን ንሰበይትኻ ኣብ ልዕሌኻ ቸይ ቸይ ኢላ ሓዲጋትካ ዝኸደት? ንስኻ ኸ ኣብዚ ዕድመ እዚ ሓዳር ክትገብር ናብራ ክትምስርተሉ ዝግበአካሲ ንዓመታት ዝተሃንጸ ሓዳር ፋሕ ክተብል? ክትፈልጢ ናተይ ሕመቕ ዘይኮነ ጽሑፍቶ እዩ፣ ጽሑፍቶ። እ? ከም ባባ ክኸውን ዲኺ ትደልይኒ? ጨካን፣ ዓማጺ፣ ጨቋኒ። እ? ካልእ ዝኽእሎ። እሞ ሕጅስ ማማ ዘሕለፈቶን ተሕልፎ ዘላ ህይወትን ጽቡቕ ትብልና ኣለኺ? ባባስ ንማማ ጽቡቕ እዩ ዝገብራ ዘሎ? ኣይበልኩን። ግን ካብ ሓዳር ኣልቦስ ሕማቕ ሓዳር ይሓይሽ። ማማ ኸኣ እንተስ ተጸሚማ፣ እንተስ ብጥበባ ንዓና ከማን ወሊዳትና። ግን ከምኣ ኣይወለደትን። ሓቅኺ፣ ሓቅኺ። ካብ ብደቅኻ ምግሳጽን ምውራድን ዝኸፍእ የሎን። ሕጂ ግና ንኹሉ ሕማቕ ኣበራተይ ንፋስን ውሕጅን ከም ዝወስዶ ገይረ ኣብዛ ገዛ እዚኣ ሰላም ክፈጥር እየ እሞ መብራተይ ኣይትጨክንለይ፣ ኣይትጨክንለይ። ይቕረ በለለይ። ይቕረ በለለይ። በዚ ኣርእየኩም ኣለኹ። ከይትሰምዕዮ። ይቕረ በለለይ። ወይ ሓወይ፣ ጸላኢኻ ደፋእ ኣሚነይ ቅጭነይ፣ ምሳኻ ኣሽንኳይ ዶ ብህይወት ዋላ ብሞት ኣይንፈላለን ኢና። እ? ኣብ ሓንቲ ጉድጓድ ኢና ንቕበር። ናይ ብሓቂ ዲኺ? ማማ፣ ናይ ብልብኺ ዲኺ? ብልበይ ወ። ዋይ ውርደት! ክፉእ ዝሓስብ ውርደት እዩ ዝቕበል። ዋ። እዚ ሓሳብ ብኣኣ ዶ ኣይኮነን ቀሪቡ? ዋ፣ ዋ፣ ማማ፣ ሓዳር ከም በርበረ መሪሩኒ፣ ከም ለሚን መጺጹኒ፣ ከም ጅንጅብል ከ ዓርዒሩኒ ዶ ይበልክና? እወ ኣጋላባጥ፣ እወ ኣሳላባጥ። ማማ እንታይ እዋን ግዳ ግልብጥ ኢልክና ንዓና? ስቕ በሉ ሰነፋት። ናይ ብልበይ ዘይኮንኩ ክመዝነኩም ኢለ ኢኹም ኢለኩም። ዓዋናት። ኣታ እዛ ሕንሳስ እንደ ክትበልጸኩም። ዋይ! ኣንታ ደጎጸይ። ይዝከረካ ዶ? እዚ እኮ እንተ ኣቤል ምስ ተወለደሲ፣ መብራተይ፣ ሎምስ ኣኽለና፣ ኣብ ሕክምና ከይድና ማህጸን ክንዕጽዎ ክትብለኒ? እዋይ፣ እዋ ኣዘኪርክኒ። ፋኑስ ገዛይ ምተወልደትን ነይራ ማለት እኮ እዩ። እ? ኣቲ መብራት፣ ሽዑ ማህጸንኪ ተንዕጽዎሲ፣ ሕጅስ እንታይ ምኾንና? ወይለኬ፣ ሓዳርና ብመሸጎር ገይሮም መሸጎርዎ። ፓው! ሄሉ ጓለይ፣ ነዛ ፈተናይ ንስኺ ንበይንኺ ሓሊፍክያ። ንሕና ኸ? ስቕ በሉ። ፈይሊ ድብል ኣበዶም ወደይ። ትሩፋት ተሪፍኩም። ዜሮ! እዋይ፣ እዚ ሕማምካ ረስኒ ዝበሃል ስባ ሓቂ እዩ። እወ፣ ንኣድጊ ዘይከበዶ ንመጽዓን ከበዶ ከኣ ወስኹሉ። እሞ ተጋጊና ኢና ማለት እዩ። ይቕረ ግበሩልና። ይቕረ ግበረልና በጃኹም። ይቕረ በለልና። ማሚ። በሉ፣ ውሉዳት እዮም ጨካናት እምበር ወለዲ ርህሩሃት ኢና። ይቕረ በሉልና ስለ ዝበልኩም ከኣ ተስኡ። ተስኡ እዞም ደቂ። መብራት ኣንተ ጎይታ ኢላትኩም ነይራ። ትሩፋት። ሓቃ፣ ትሩፋታት። ኣነ ግና ሕሉፋት ኢለኩም ኣለኹ። ወይ። መብራተይ፣ ናይታ ኣብ ደገ በጺሕኺ ዝመጻኽያ ቁሩብ ትበልጽኒ እንዲኺ። በቲ ቋንቋ ሓሊፍኪ በልያ። ጓለይ፣ ንዓኺ ኸኣ ፓስድ ኢለኪ ኣለኹ። ፓስተ ንሱ ምዃኑ እዩ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።